ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ኢስላም ቻነል ወላ ሰላም ቻነል ብቋንቋ ትግርኛ ከመይ ቀኒኹም? እንሻላ ብኼር። ኣልሓምዱሊላህ ረብል ዓለሚን። እሞ ሎማዓንቲ በርዱ ሕፅር ዝበለት ንእሽተይ ቂሳ ከነዘንቱ ይፈቀደልና እንሻላ። ሎማዓንቲ ንዛረበሉ ዛንታ ብዛዕባ ዛንታ ንጉስ ኣብርሃ ኣልሓበሺ ዝበሃል ማለት እዩ። ሓደ ካብቶም ኣብ እስልምና ጽሑፍ ቁርኣን ተዘከሩ ማለት እዩ። ታሪኻዊ ዛንታ ኮይኑ ከም ኣካል ታሪኽ ናይ ነቢያት እዩ ዝቑጸር። ኣብርሃ ኣልሓበሺ ኣብ ዓረብ ኣገዳሲ ሃይማኖታዊ ማዕከን ኮይኑ ዝነበረ ስጋብ ካዕባ ንምጥፋእ ዝዓለመ ገዛኢ ኣቢሲንያ ኢትዮጵያ ወይ ድማ ሓበሻ እዩ ነይሩ። ኣብርሃ ኣልሓበሺ ንሃፀያውያን ሓበሻ ወኪሉ ኣመሓዳሪ ኣብ የመን እዩ ነይሩ። ኣብርሃ ኣብ ሓበሺ ኣብ ሰንዓ ኣብ ቤተ ክርስቲያን ክሃንጽ ዝወሰነ ምስ ኣብ መካ ዝርከብ ካዕባ ክወዳደር ኣምልኾ ዓረብ ናብኡ ክቕይር እዩ ሓሳቡ ነይሩ። ዓረብ ንካዕባ ኣምልኾ ከም ዝቕጽሉ ንቤተ ክርስቲያን ከም ዘይጸልዉን ምስ ፈለጠ ግን ብዛዕባ ግን ካዕባ ንምጥፋእ ወታደራዊ ወይ ድማ ስቡር ምዃኑ ክወስድ ስርሒት ክጅምር ወሰነ። ኣብ 570 ዓመተ ምህረት ማለት እዩ። ዕላምኡ ንካዕባ ሙሉእ ብሙሉእ ንምጥፋእ እዩ ነይሩ። ካብ ሰማይ ዝለኣኾ ፈጣሪ በረርቲ ኣዕዋፍ ማለት እዩ ኣባቢለን። ألم تر كيف فعل ربك بأصحاب الفيل ألم يجعل كيدهم في تضليل طيب ኣባቢለን ኣብ ልዕሊ ሰራዊት ኣብርሃ ስልየት ኣእማን ማለት ተሰኪመን ሃልሃልታ ኣእማን ከም ዝደርበያ ኣብ ቁርኣን ኣብርሃ ኸዓ ብኡ ንብኡ ጠፍአ ማለት እዩ። ትርጉም ናይዚ ትምህርቲ ማለት እዩ ኣብቲ ታሪኽ፣ እዚ ታሪኽ እዚ ሓደ ካብቶም ኣገዳሲ ዛንታታት ህይወት ነቢያት ወይ ድማ ኣብ ቅሰስ ናይ ዲን እስልምና ከመይ እዩ ማለት እዩ። ንሓለዋ ካዕባ ቅዱስ ቦታን ማለት እዩ ዝምልከት መወከሲ ከም ዝውክል ንእመን ማለት እዩ። እቲ ዛንታ ንቅዱሳት ቦታታት ንምርካብ ዝግበር ፈተናታት ከመይ ከም ምስ መለኮታዊ ተቃውሞ ክገጥም ከም ዝኽእል እውን ዘርኢ እዩ። እቲ ዛንታ እውን ኣብ ታሪኽ ህይወት ነቢ ሓደ ኣገዳሲ ነጥቢ ዝውክል ኮይኑ ኣብታ ነቢ መሓመድ ሰለላሁ ዐለይሂ ወሰለም ዝነበረ ማለት ሰላማዊ ዝነበረሉ ግዜ ዝተወልደ ዓመት ከም ዘጋጠመ ይንገር። እዚ ዓመት እዚ ድማ ዓመተ ወይኒ ተባሂሉ ዓመተ ጀና ለምለም ኮይኑ ይፍለጥ ማለት እዩ። እዚ ታሪኽ እዚ ኣካላዊ እስልምና ቅርሲ ኮይኑ ኣብ ሃይማኖታውያን ታሪኻት ኩነታት ብዓብዩ ሞሳ ክነገር ይከኣል ማለት እዩ። እዚ ወደሓንኩም። السلام عليكم ورحمة الله وبركاته. شكرا.